ትረኻ ኣብ ዛግራ። ቀዳማይ ወያነ። ወለዶታት ክፈልጥዎ ዝግባእ ሓቀኛ ታሪኽ። ደራሲ የማነ ገብረመስቀል። ተራኺ ሃይለማርያም ገብረሂወት። ትረኻ ኣብ ዛግራ። ጉድለት ንቕሓት ሓፋሽ። ኣብ ኢትዮጵያ ንነዊሕ ዘመናት ሱር ሰዲዱ ዝነበረ መስፍናዊ ስርዓት፣ ካብ ስርዓት ሓሊፉ ናብ ባህላውን ሃይማኖታውን ኩነታት ዝተቐየረሉ ብርኪ እዩ በጺሑ ነይሩ። ሞዓ ኣንበሳ ዘእምነገደ ይሁዳ ስዩመ እግዚኣብሔር ንጉሠ ነገሥት ዘኢትዮጵያ እናበሉ፣ ህዝቢ ኢትዮጵያ ንኽገዝኡን ንኽምዝምዙን ካብ ፈጣሪ ዝተዋህቦም ሰማያዊ ጸጋ እምበር፣ ህዝቢ ኢትዮጵያ ዝህቦምን ዝኽልክሎምን ከም ዘይኮነ ዳርጋ ኣብ ኩለን ኣብያተ ክርስቲያናት ኦርቶዶክስ ንዘመናት ሰቢኾም እዮም። ስጡም ኣማኒ ሃይማኖቱ ዝኾነ ህዝቢ ንዘመናት ዝኣክል ብስርወ መንግስቲ ገዛእቲ ደርብታት ሽዋ ንኽግዛእ ከም ብፈጣሪ ዝተዋህቦ ትእዛዝ እናቖጸረ፣ ኣሜን ኢሉ ካብ ምምእዛዝን ካብ ምግዛእን ሓሊፉ፣ ኣብ እግሮም ወዲቑ ክሰግደሎምን ከምልኾምን ጸኒሑ እዩ። ኣብ ኢትዮጵያ ታሕተዋይነትካ ኣሚንካ ንጎይታኻ ኣሜን ኢልካ ምንባር፣ ገዛእቲ ደርብታት ብዝፈጠርዎ ምድንጋር ከም ባህሊ እዩ ተቖጺሩ ነይሩ። ኢትዮጵያውያን ዝነበሮም ንቕሓት ዘመናዊ ፖለቲካ ድሑር ምንባሩ ዝተዓዘበ እስራኤላዊ ተመራማሪ ታሪኽ ሃንጋይ ኤርሊክ ከምዚ ብምባል ይገልጾ። ንዘመናት ዝጸንሐ መስፍናዊ ምምሕዳር ናትና ኢሎም ዝተቐበሉ ኢትዮጵያውያን ዝለዓለ ፖለቲካዊ ውሳነ ንዝሓቱ ጉዳያት ንመራሒኦም ይገድፍዎ። ኣገዳሲ ኣብ ዝኾነሉ እዋን ድማ ንትእዛዛቱ ብዓይኒ ዕሙተ ይቕበልዎ። ስለዚ ንዘመናት ዝኣክል ሰማይ ኣይሕረስ፣ ንጉስ ኣይኽሰስ፣ ዓሪፍካ ተገዛእ እናተባህለ እናተፈራርሐን እናተሰበኸን ዝጸንሐ ህዝቢ፣ ብዝተሰሓሓተ ፕሮፓጋንዳ ከም ባህልን እምነትን ኣሜን ኢሉ ተቐቢልዎ ዝነብር ዝነበረ ኩነታት፣ ኣብ ሓጺር ግዜ መሰሉን ግቡእን ፈሊጡ፣ ኣብ ጎኒ ወያነ ተሰሊፉ ዘቃልስ ዝተምሃረ ወይ ድማ ዝነቕሐ ኣተሓሳስባ ኣይነበሮን። ብኣንጻሩ ጨቋኒ ስርዓት ሃፀይ ሃይለስላሰ ብዝነዝሖ ናይ መደናገሪ ፕሮፓጋንዳን ወግዝታትን ክድንግጽን ካብ ወያነ ንኽግለልን ተገይሩ እዩ። ብዙሓት ገባራት ብገዛእቲ ደርብታት ሽዋ ዝበጽሖም ኩለመዳያዊ ጭቆና ኣዝዮም ዘማርሩ እንተነበሩ እውን፣ እቲ ዝተሸከምዎ ጭቆና ፍታሕ ዝረኽብሉ ካብ ሰማያዊ ኣምላኽ ጥራሕ ከም ዝኾነ ይኣምኑ ነይሮም። ጭቆና ብቓልሲ ዝፍታሕ ምዃኑ፣ መራሕቶም ድማ ባዕሎም መሪጾም ናብ ስልጣን ምውጻእን ባዕሎም ስዒሮም ካብ ስልጣን ምውራድን ዝኽእሉ ምዃኖም ብዝግባእ ኣይፈልጡን ነይሮም። ገባራት ትግራይ ትኽክለኛ መልእኽትን ዕላማን ምርዳእ ኣብ ርእሲ ምጽጋሞም፣ ብመስፍናዊ ስርዓት ይንዝሐሎም ዝነበረ መጠነ ሰፊሕ ፕሮፓጋንዳ ኣብ ድንግርግር ክኣትዉ ተገዲዶም እዮም። ስለዚ ኣብ ትግራይ ፖለቲካዊ ወያነ ንምክያድ ዘኽእል ወያናይ ሃዋህውን ፖለቲካዊ ወያነ ንምዕዋት ካብ ዘድልዩ ሓደ ዝኾነ ጥጡሕ ወድዓዊ ኩነታትን ተፈጢሮም እኳ እንተነበሩ፣ ከምቲ ኣብ ላዕሊ ዝተገለጸ ሓደ ወያነ ንምዕዋት ወያናይ ሃዋህውን ወድዓዊ ኩነታትን ጥራሕ እኹላት ኣይኮኑን። ወያነ ንምክያድ ወይ ድማ ንምዕዋት ካብ ወያናይ ሃዋህውን ወድዓዊ ኩነታትን ብተወሳኺ ባዕላዊ ምኽንያታት ክህልዉ ይግባእ። ኣብ ትግራይ ተወሊዑ ዝነበረ ህዝባዊ ወያነ ግን ባዕላዊ ምኽንያታት ኣብ ምፍጣር ኣዝዩ ዝተዳኸመን እቶም ተፈጢሮም ዝነበሩ ባዕላዊ ምኽንያታት እውን ኣብ ዝተሓተ ብርኪ ዕብየት ነይሮም ንምባል ይከኣል። ስለዚ እቲ ሕብረተሰብ ንወያናይ ወይ ድማ ገስጋሳይ ኣተሓሳስባ ምቕባል ዘለዎ ብቕዓትን ንቕሓተ ሕሊናን ኣብ ዝተሓተ ደረጃ እንተኾይኑ ድማ፣ ከምቲ ቭላድሚር ሌኒን ባዕላዊ ምኽንያታት ሓደ ወያነ ኣብ ዝድለ ብርኪ ዕብየት እንተዘይበጺሖም፣ እቲ ዝተፈጠረ ጥጡሕ ኩነታት ወያነ ክኹለፍ ይኽእል እዩ ብምባል ዘቐመጦ እዩ ዝኸውን። ስልቲ ከፋፊልካ ምግዛእ። ተጋሩ ከፋፊልካን ኣጥሚኻን እዮም ዝግዝኡ ዝብል ኣረሜናዊ ተንኮል ዝጀመሩ ንጉስ ምኒልክ እዮም። ምኒልክ ናብ ስልጣን ምስ ወጹ፣ ገና ንጉሰ ነገስት ተባሂሎም ከይነገሱ ዝወሰድዎ ናይ መጀመርያ ስጉምቲ ህዝቢ ትግራይ ትግርኚ ኣብ ክልተ ምኽፋል እዩ። ህዝብን መሬትን መረብ ምላሽ ቆሪሶም ንባዕዳዊ ወራሪ ምስ ሃብዎም፣ እቲ ዝተረፈ ህዝቢ ትግራይ ድማ ብኣውራጃታት ከፋፊሎም ባዕሉ ንባዕሉ ክበኣስን ክመናቐን እዮም ገይሮምዎም። እቶም ሕብረት ፈጢሮም ኣብ ጽላል ሃፀይ ዮሃንስ ራብዓይ ብምዃን ንዝመጹ ባዕዳውያን ወረርቲ እናሕፈሩ ዝምልሱ ዝነበሩ ጀጋኑ ዓቀይቶት ትግራይ ብሰንኪ ተንኮል ምኒልክን ጥልያንን ነንባዕሎም እናተባኣሱ ኣብ ሕድሕድ ከባባዊ ውግእ ተጸሚዶም ዓራት ሃፀይ ዮሃንስ ክመናጠሉ፣ እዛ ኣምባይ መን ይወርሳ እናተባሃሃሉ ትግራይን ህዝቢ ትግራይን ወግሐ ጸብሐ ብኹናት ሓሚሶም እዮም። ሃፀይ ምኒልክ ዓቀይቶት ትግራይ ነንባዕሎም ንምንቋር ካብቲ ሓደ ኣውራጃ መሬት ቆሪሶም ናብቲ ካሊእ ይሓውስዎም፣ ካብቲ ካሊእ ኣውራጃ ኣሕዲጎም ድማ ነቲ ሓደ የረክብዎ። ብኣወሃባ ሽመት እውን ከምኡ፣ ነቲ ሓደ ኣውሪዶም ነቲ ሓደ ይሸምዎ፣ ነቲ ካሊእ ጠሊሞም ንናይ ባዕሎም ተኣማኒ ይሸምዎ። ብኸምዚ ዓይነት ተንኮል ገዛእቲ ደርብታት ሸዋም ነቶም ኣብ ምሕላው ነጻነት ኢትዮጵያ ዓብዪ ተራ ዝነበሮም ጀነራል ኣፍሪካ ዝኾኑ ራእሲ ኣሉላ ኣባ ነጋ ሓዊሱ ብዙሓት ጀጋኑ ተጋሩ ኣብ ናይ ኣውራጃታት ግዝኣት ይግበአኒ እናበሉ ብደረት ኣውራጃታት ትግራይ እናተባኣሱ እዮም ንኽሞቱ ተገይሮም። እዚ ኣዝዩ ሓደገኛ ዝኾነ ተንኮል ገዛእቲ ደርብታት ሸዋም ክሳብ ዘመነ ሃፀይ ሃይለ ስላሴ ኣዝዩ ብዝተበረታትዐን ብዝረቐቐን መልክዑ ቀጺሉ እዩ። ብርግጽ ስርወ መንግስቲ ገዛእቲ ደርቢ ከም ስርዓት መጠን ይፍረስ እምበር፣ ሎሚ እውን እንተኾነ ብተረፍ መረፍ እቲ ዝዓነወ ስርዓት ሓይልን ብሔራዊ ሓድነትን ተጋሩ ንምድኻም ዝእለም ተንኮል ብዙሕ እዩ። ብሃፀይ ምኒልክ ዝተጀመረ ተጋሩ ከፋፊልካ ምግዛእ ዝብል እኩይ ተንኮል ገዛእቲ ደርብታት ሸዋም ህዝቢ ትግራይ ኣብ ዝተፈላለዩ ግዜን ቦታን የካይድዎም ዝነበሩ ጸረ ጭቆና ቃልስታት ዘይተዓወቱ ተጋሩ ነንባዕሎም ክቃተሉን ክመናቐዩን ኩነታት ይፈጥሩ ስለ ዝነበሩ እዩ። ቀዳማይ ወያነ ምስ ተወልዐ እውን ቅድሚ ገዛእቲ ደርብታት ሸዋ ጸረ እቲ ወያነ ጥይት ዝተኮሱ ዓቀይቶት ትግራይ እዮም። ዋላ እኳ ናይቲ ሕመቕ ተሸከምቲ ዝኾኑ ዓቀይቶት ትግራይ እውን ተወቀስቲ እንተኾኑ፣ ቀንዲ ናይ ታሪኽ ተሓታቲ ግና ገዛእቲ ደርብታት ሸዋ እዮም። ምኽንያቱ ድማ ስሩዕ ሰራዊት መንግስቲ ናብ ወጀራትን ራያ ዓዘቦን እንትነዝምት ተጋሩ ሓቢሮም ከይወግኡና ኣቐዲምና ነንባዕልቶም ደም ብምፍሳስ ነባኣሶም ዝብል ትልሚ ኣውፂኦም ህዝቢ ትግራይ ነንባዕሉ ክበኣስ ብምግባሮም እዩ። ኣንጻር ባዕዳዊ ፋሽስት ወራሪ ሰራዊት ጥልያን ብጀግንነት ዝዋግኡ ዝነበሩ ጀጋኑ ሓርበኛታት ተጋሩ ብገዛእቲ ደርብታት ሸዋን ተለኣኣኽቶምን ተታሊሎም ወይ ድማ ግዜያዊ ስልጣኖም ንዘይምልቃቕ ደልዮም ጸረ ወየንቲ ኣሕዋቶም ተላዒሎም እዮም። ኣብ እንዳ ኢየሱስ መቐለን ከባቢኡን ብወየንቲ ተሳዒሮም ምስ ተበታተኑ እውን ዓዲ ዓዲ እናዘሩ መደናገርቲ ዝኾኑ ፕሮፓጋንዳን ኣጉል ተስፋታትን እናሃቡ ብዙሕ ህዝቢ ጸረ መስፍናዊ ስርዓት ሃፀይ ሃይለ ስላሴ ከይለዓል ኣደናጊሮም እዮም። ብሰንኪ ከፋፊልካ ግዛእ ፖሊሲ ገዛእቲ ደርብታት ሸዋን ህርፈት ስልጣን ዓቀይቶት ትግራይን ህዝቢ ትግራይ ፍርቁ ኣብ ማዕበል እቲ ህዝባዊ ወያነ እንትስለፍ፣ ገሊኡ ድማ ጸረ እቲ ወያነ ንኽስለፍ ተገዲዱ እዩ። እዚ ድማ ህዝቢ ትግራይ ባዕሉ ንባዕሉ ንኽቃተልን ሓይሊ ሚዛን ተጋሩ ክዳኽምን ዓብዪ ተራ ብምጽዋቱ፣ ቀዳማይ ወያነ እውን በዚን ካልኦትን ምኽንያታት ክዳኸም ተገዲዱ እዩ። ሃፀይ ሃይለ ስላሴ ቃልሲ ህዝቢ ትግራይ ንምዕፋን ዝጥቀምሉ ዝነበሩ ከፋፊልካ ካብ ምግዛእ ብተወሳኺ፣ ኣብ ውሽጡ ተንኮል ዝተመልኦ መውስቦ ምስ ቤተሰብ ሃፀይ ዮሃንስን ፍሉጣት ዓቀይቶት ትግራይን ምፍጻም እዩ። ከም ኣብነት ንምጥቃስ፣ ልኡል ኣልጋ ወራሽ ኣስፋ ወሰን ንጓል ራእሲ ስዩም መንገሻ ልእልቲ ወለተ እስራኤል ብ1924 ዓመተ ምህረት እንተመርዕውዎ፣ ንልእልቲ ዘመነ ወርቂ ጓሎም ድማ ንወዲ ራእሲ ጉግሳ ኣርኣያ ዝኾነ ደጃዝማች ሃይለ ስላሴ ጉግሳ ብ1925 ዓመተ ምህረት ኣመርዕዮምዋ እዮም። ሃፀይ ሃይለ ስላሴ ምስ ዘርኢ ሓረግ ሃፀይ ዮሃንስ ዝጀመርዎ መውስቦ ድሕሪ ቀዳማይ ወያነ እውን ኣጠናኺሮም ቀጸልሉ። ኣስማኦም ወይ ድማ ጓልጓሎም ዝኾነት ኣይዳ ደስታ ዳምጠው ንወዲ ራእሲ ስዩም መንገሻ ዝኾነ ልኡል ራእሲ መንገሻ ስዩም ብ1942 ዓመተ ምህረት ኣመርዕዮምዋ እዮም። ሃፀይ ሃይለ ስላሴ ምስ ዘርኢ ሃፀይ ዮሃንስን ካልኦት ፍሉጣት ዓቀይቶት ትግራይን ዝኣስርዎም ዝነበሩ መውስቦታት ክልተ ዓበይቲ ረብሓታት ንምርካብ እዩ። እቲ ቀዳማይን ቀንድን ረብሓ፣ ህዝቢ ትግራይ ኣንጻር መስፍናዊ ስርዓት ሃፀይ ሃይለ ስላሴ የካይዶም ዝነበረ ተደጋገምቲ ዓመጻት በቶም ዝተዋሰቡ መሳፍንቲ ትግራይ ንኽፍሽሉን ባዕልቶም ድማ ህዝቢ ኣተሓባቢሮም ንኸይዕምጹን ንምቁጽጻር ዝገበርዎ ሽርሒ እዩ። እቲ ካልኣይ ረብሓ ድማ፣ እቶም ዙፋን ሃፀይ ዮሃንስ ይግበአና እዩ እናበሉ ኣንጻር ስርወ መንግስቲ ገዛእቲ ደርብታት ሸዋ ዝዕምጹ ዝነበሩ መሳፍንቲ ትግራይ፣ ብፍላይ ዘርኢ ሃፀይ ዮሃንስ ምስ ገዛእቲ ደርብታት ሸዋ ኣዋሲቦም ቀስ ብቐስ ናብ ዓሌት ገዛእቲ ደርብታት ሽዋ ምቕያር እዩ። እዚ ድማ ኣብ ትግራይ ዝለዓል ሕቶ ስልጣን ይግበአና ብዘላቕነት ብምድራቕ ስርወ መንግስቲ ገዛእቲ ደርብታት ሽዋ ንደቆም ደቂ ደቆም ኣብ ስልጣን ክቕጽሉ ንምግባር እዩ። ስርዓት ሃፀ ሃይለ ስላሰ ኣብ ርእሲ ህዝቢ ትግራይ ዘዘርግሖ ናይ ምክፍፋል ተንኮልን ምስ መሳፍንቲ ትግራይ ዝመስረትዎ ስጡም ምትእስሳር መውስዎን ንቀዳማይ ወያነ ሓዊሱ ብጭቆና ገባራት ትግራይ ይለዓሉ ዝነበሩ ህዝባዊ ዓመጻት ኣብቲ ዝድለ ብርኪ እንከይበጽሑ ንኽዕፈኑ ሓደ ምኽንያት ኮይንዎም እዩ። ብዙሓት ጭቁናት ገባራት ድማ ብዓቀይቶት ትግራይ እናተታለሉን እናተገደዱን ኣንጻር እቶም ብህዝቢ ዝለዓሉ ዓመጻት ንኽሕሽከሩ ስለ ዝተገበረ እዩ። ስለ ዝኾነ እዩ ድማ መስፍናዊ ስርዓት ሃፀይ ሃይለ ስላሰ ኣብ ልዕሊ ህዝቢ ኢትዮጵያ፣ ብፍላይ ድማ ኣብ ልዕሊ ህዝቢ ትግራይ የካይዶ ዝነበረ ጭቆናን ምዝመዛን ዕድሚኡ ንኽነዋሕ ዕድል ዝረኸበ። ትረኻ ኣብ ዛግራ። ቀዳማይ ወያነ፣ ወለዶታት ክፈልጥዎ ዝግባእ ሓቀኛ ታሪኽ። ደራሲ የማነ ገብረ መስቀል። ተራኺ ሃይለ ማርያም ገብረ ህይወት። ትረኻ ኣብ ዛግራ።